ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ መልእኽቲ ፕሬዚደንት ሪፐብሊክ ሞሪታንያ መሓመድ ወልድ ዓብደልዓዚዝ ተቐቢሉ። ኣብ ኣዳራሽ ሃገር ኣብ ዝተኻየደ ርክብ ነቲ መልእኽቲ ሒዙ ዝመጸ ሚኒስተር ኣከባቢ ሚስተር ካርማራ ኣሜዲ ነቲ መልእኽቲ ድሕሪ ምብጻሕ ንፕሬዚደንት ኢሳያስ ኣፈወርቂ ብዛዕባ ተበግሶ ሓምላይ ግንብን ንጥፈታቱን ምዕባለታቱን መብርሂ ሂቡ። ኣብቲ ርክብ ፕሬዚደንት ኢሳያስ ዕላማታት ተበግሶ ሓምላይ ግንቢ ንምዕዋት ኤርትራ በርቲዓ ከም ትሰርሕ ብምርግጋጽ ካልኦት ሃገራት እውን ነዚ ተበግሶ እዚ ንምዕዋት ተረአን ከዕዝዛ ጸቒጡ ተዛሪቡ። ተበግሶ ሓምላይ ግንቢ ምድረ በዳነት ንምምካት ዝቖመ ምትእኽኻብ ኮይኑ ኤርትራ ትርከበን 13 ሃገራት ብኣባልነት ይጥርንፍ። መደብ ውህለላን ንኡስ ልቓሕን መውል ኣብ ኩለን ዞባታት ዝነጥፉ ኣባላቱ ዝተሳተፍዎ ገምጋም ስራሕ ካብ 29 ክሳብ 31 መጋቢት ኣብ ከተማ ደቀ ምሓረ ኣካይዱ። ኣብቲ ኣኼባ እቲ ትካል ኣብ ትሑት ደረጃ መነባብሮ ዝርከቡ ዜጋታት ህይወቶም ንምምሕያሽ ዝፃወቶ ተራ ዓብዪ ምዃኑ፣ እቲ በብዓመቱ ዝርእዮ ዘሎ ዕቤትን ዝርግሐን ድማ ነዚ ዝምስክር ከም ዝኾነ ተገሊጹ። ግዜያዊ ኣካያዲ ስራሕን ሓላፊ ክፍሊ ኦፕሬሽንን መውል ኣቶ ጎይትኦም ሃብተጼን ኣብ ዘቕረቦ ጸብጻብ፣ እቲ ትካል ኣብ 604 ዓዳዊ ባንክታት ዝተጠርነፉ 57,597 ዓማዊል ከም ዘለውዎ፣ ኣብ ዝሓለፈ ዓመት ድማ ንልዕሊ 22,000 ዓማዊሉ ልዕሊ 332 ሚልዮን ናቕፋ ልቓሕ ከም ዝሃበ፣ እዚ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ፣ ኣብ ቁጽሪ ተለቃሕቲ ናይ 24 ሚእታዊት፣ ኣብ ዝርግሐ ልቓሕ ድማ ናይ 7 ሚእታዊት ዕቤት ከም ዘመዝገበ ብዝርዝር ኣብሪሁ። ኣቶ ጎይትኦም ኣስዒቡ፣ ኣብዚ ዓመት እዚ 26 ሓደስቲ ዓዳዊ ባንክታት ብምኽፋት፣ ቁጽሪ ተለቃሕቲ ናብ ልዕሊ 65,000 ክብ ንምባልን ልዕሊ 446 ሚልዮን ናቕፋ ንምዝርጋሕን መደብ ከም ዘሎ ሓቢሩ። ትካል መውል ብዘይካቲ ኣብ ምምሕያሽ መነባብሮ ስድራ ቤታት ዘለዎ ተራ፣ ኣብ ምሕያል ደቂ ኣንስትዮ እውን ኣበርቲዑ ይሰርሕ ከም ዘሎ ኣቶ ጎይትኦም ኣነጺሩ። መደብ ውህለላን ንኡስ ልቓሕን ካብ ወግዓውያን ባንክታት ክልቅሑ ንዘይክእሉ ኣብ ትሕቲ መነባብሮ ዝርከቡ ዜጋታት ናይ ውህለላን ንኡስ ልቓሕን ኣገልግሎት ንምሃብ ከም ኣካል ደገፍ ንኮማዊ ልምዓት ኤርትራ ብ1,370,000 ናቕፋ ኣብ 1996 ስርሑ ዝጀመረ ኮይኑ፣ ኣብዚ እዋን እዚ ኣብ ሽዱሽቲኡ ዞባታት ሃገርና ካብ ዘለዋ 58 ንኡሳን ዞባታት ኣብ 56 ከም ዝነጥፉ ሰነዳቱ የመልክቱ። ነበርቲ ምምሕዳር ከባቢ ኣጓሮ ንኡስ ዞባ ላዕላይ ጋሽ ኣመሓዳርን ኣካየዲ ስራሕን መሪጾም። ኣብ መኽፈቲ ናይቲ ምርጫ ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ገደ እስጢፋኖስ ኣብ ዘስምዖ ቃል፣ ህዝቢ ጽፉፍን ስሉጥን ምሕደራዊ ኣገልግሎት ንኽረክብ ብተወፋይነትን ፍትሕን ዘገልግልዎ ክመርጽ ንዝረኸቦ ዕድል ብግቡእ ክጥቀመሉ ኣዘኻኺሩ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ መሓመድ ኑር ብወገኑ፣ ክሳብ ምምሕዳራት ከባብን ዓድታትን ዝወርድ ምምሕዳራዊ ቅርጺ፣ ዜጋታት ኣብ ቀረብኦም መሰረታዊ ኣገልግሎታት ክረኽቡን ጉዳያቶም ብዘይኮለል ክፈትሑን ባይታ ዘንጸፈ ኣገባብ ምዃኑ ጠቒሱ፣ ዝተመርጹ ኣመሓዳርን ኣካየዲ ስራሕን ንዝመረጾም ህዝቢ ብእምነትን ተወፋይነትን ከገልግሉ ጸዊዖም። ካብ ነበርቲ ምምሕዳር ከባቢ ኣውጋሮ ኣቶ ሩስቶም ቦኽረጼንን ኣቶ ሳልቦ መድሃኔን ብግደኦም፣ እቲ ገባብ ምርጫ ካብ ነዊሕ ክኽተልዎ ዝጸንሑ ገባብ ከም ዝኾነ ብምጥቃስ፣ ኣመሓደርቶም ክመርጹ ንዝተዋህቦም መሰል ብምምስጋን፣ ብወገኖም ካብኦም ዝሕተት ንምምላእ ከም ዝጽዕሩ ኣረጋጊጾም። ኣመሓዳሪ ከባቢ ኣውጋሮ ኮይኑ ዝተመርጸ ኣቶ መሓመድ ዓሊ ዑስማን ድማ፣ ህዝብን መንግስትን ንዘሰከሞም ረዚን ሓላፍነት ተገንዚቦም፣ ህዝቢ ጽፉፍ ምምሕዳራዊ ኣገልግሎት ዝረኽበሉ ባይታ ንምፍጣርን ውዳብኡ ንምሕያልን ብተወፋይነት ከም ዝሰርሕ ኣረጋጊጹ። ኣብ ርእሲ እቲ ብርሰት ኣግራብ ንምግታእ ዝወፀ ሕግታትን ዝካየድ ምቁፅፃርን፣ ህዝቢ ንቕሓቱ ኣበሪኹ ኣብ ከባቢኡ ዝርከብ ኣግራብ ክሕሉን ሓላፍነታዊ ኣጠቓቕማ ከዘውትርን ንነበርቲ ምምሕዳራት ከባቢ ዓዲ ብርሂም፣ ተኽረሬትን ጀሚልን ንኡስ ዞባ ድገ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ህንጻብ ወልዱ ኣብ ዘስምዖ ቃል፣ ህዝቢ ኣግራብ ምስ ዝተፈላለዩ ከባቢያዊ፣ ቁጠባውን ዘቤታውን ረብሓታት ብቐጥታ ዝተሓሓዝ ምዃኑ ተገንዚቡ፣ ሃብቲ ገረብ ከባቢኡ ንምውሓስ ኣበርቲዑ ክሰርሕ ብምዝኽኻር፣ ኣግራብ ንዘብርሱ ናብ ሕጊ ኣብ ምቕራብ እውን ምትሕብባሩ ከዛይድ ጸዊዑ። ንኡስ ዞባ ድገ ሃብታም ትሕዝቶ ገረብ ዓርኮብኮባይን ካልኦት ጥንታውያን ኣግራብን ከም ዝውንን ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ከሰተ ገብረ ዮሃንስ ብወገኑ፣ ነበርቲ ብሓፈሻ፣ ጓሶትን ሓረስቶትን ድማ ብፍላይ ብሓላፍነታዊ ኣገባብ ክጥቀምሉ ከም ዝግባእ ኣረዲኡ። ኣቶ ከሰተ ኣስዒቡ፣ ህዝቢ ኣብ ከባቢኡ ንዝርከብ ዝተፈላለየ መዓላታት ዝቑረጽ ኣግራብ ንምግታእ፣ ይቕሬታ ንምትካእ ኣብ ዝካየድ መስርሕ ምግራብ ብንጥፈት ክዋሳእ ብምዝኽኻር፣ ኣብ ምምሕዳራት ከባቢ ዓዲ እብርሂም፣ ተኽረሬትን ጅሜልን ቀዳምነት ተዋሂብዎ ክስርሓሉ ምዃኑ ኣብሪሁ። ተሳተፍቲ ብወገኖም ኣብ ከባቢኦም ብፍላጥ ኮነ ብዘይፍላጥ ንዝረአ ብርሰት ኣግራብ ንምግታእ ኣበርቲዖም ክሰርሑ ምዃኖም ኣረጋጊጾም። ማእከል ምእራምን ተሃድሶን ኤርትራ ዓቕሚ ኣባላቱ ንምዕባይ ከካየዶ ብዝጸንሐ ዕማም፣ 48 ደቂ ኣንስትዮ ዝርከብኦም 88 ኣባላቱ ብዝተፈላለየ ሞያታት ኣሰልጢኑ ብ29 መጋቢት ኣመሪቑ። ኣብቲ ስነ ስርዓት ሓላፊ ምምሕዳርን ፋይናንስን ናይቲ ማእከል ሌተናንት ኮሎኔል ወልደዝጊ ወቕባስላሴ ኣብ ዘስምዖ ቃል፣ ማእከል ምእራምን ተሃድሶን ኤርትራ ኣባላቱ ብሞያ ንምስልጣን ብዝወጠኖ መደብ መሰረት፣ ንራብዓይ ግዜኡ ብመባእታዊ ትምህርቲ ሕክምና፣ ኮምፒውተር፣ ሕሳብ፣ ግራፊክስን ጽገና ኮምፒውተርን ከም ዘሰልጠነ ሓቢሩ። ሌተናንት ኮሎኔል ወልደዝጊ ኣስዒቡ፣ ምዕባይ ዓቕሚ ሰብ ኣብ ኣድማዕነትን ስሉጥነትን ስራሕ ኣገዳሲ ስለ ዝኾነ፣ እቲ ማእከል ንኣባላቱ ከሰልጥን ሓያል ጻዕሪ ከም ዝገብር ብምምልካት፣ ተመረቕቲ ንዝተነብረሎም ሓላፍነት ብግብራዊ ስራሕ ክፍጽሙ ተላብዩ። ኣብ ማእከል ምእራምን ተሃድሶን ኤርትራ ሓላፊ ኣገልግሎት ጥዕና ካፕቴን የማነ ገብረመድህን ብግድኡ፣ ሰልጠንቲ ዝበዝሑ ኣባላት 25 ዙርያ ሃገራዊ ኣገልግሎት ምዃኖም ዝቐሰምዎ ትምህርቲ ድማ ኣብ ዕለታዊ ስርሖም ዓቢ ድርኺት ዝፈጥር ከም ዝኾነ ብምግላጽ፣ ሰልጠንቲ ብተገዳስነትን ተወፋይነትን ክሰርሕሉ ኣዘኻኺሩ። ካብ ተመረቕቲ መንእሰያት ኣርያም የማንን ኣማን ሳልሕን ንኤሪና ኣብ ዝሃብዎ ሓበሬታ፣ ቀሲሞሞ ብዘለዉ ትምህርቲ ኣብ ማእከላት ምእራምን ተሃድሶን ኤርትራ ንዘለዉ ናይ ሕጊ ተኣረምቲ ንምሕጋዝ ከም ዝነጥፉ ብምሕባር፣ ኣባላት ንምምዕባል ዝወሃብ ስልጠና ቀጻልነት ክህልዎ ተላብዮም። ኣብ ውድድር ፍርቂ ማራቶን ሻምፒዮን ዓለም ዝኾነት ሃገራዊት ጋንታ ኣትሌቲክስን ኣብ ኣልጀርያ ኣንጸባራቒ ዓወት ዘመዝገበት ሃገራዊት ጋንታ ቅድድም ብሽክለታን ናብ ሃገረን ኣብ ዝተመልሳሉ እዋን ድሙቕ ኣቀባብላ ተገይሩለን። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ኣማኑኤል ኣልኣዛር ከቕርቦ እዩ። ብቐዳም 29 መጋቢት ኣብ ዴንማርክ ብዝተኻየደ ኣህጉራዊ ውድድር ፍርቂ ማራቶን ተሳቲፋ ተሸላሚት ወርቂ መዳልያ ብምዃን ሻምፒዮን ዓለም ዝኾነት ሃገራዊት ጋንታ ኣትሌቲክስ ኤርትራ ሎሚ 2 ሚያዝያ ወጋሕታ ናብ ሃገራ ተመሊሳ። እታ ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣስመራ ብዝኣተወትሉ ፕሬዚደንት ፌደሬሽን ኣትሌቲክስ ኤርትራ ኣቶ ልኡል ፍስሃየ ኣኽሊል ዕምበባ ኣበርኪቱላ። ኣብቲ ብርክት ዝበሉ ብደረጃ ዓለም ፍሉጣት ጎየይቲ ዝተሳተፍሉ ዓለማዊ ውድድር ኣትለት ሳሙኤል ጸጋይ ካልኣይ ደረጃ ብምሓዝ ተሸላሚ ብሩር መዳልያ ክኸውን ከሎ፣ ኣትለት ዘርእሰናይ ታደሰ ዝርከቦም ኣርባዕተ ኣትለታት ድማ ክሳብ ሻምናይ ኣብ ዘሎ ደረጃታት ብምእታዎም ጋንትኦም ሻምፒዮን ናይቲ ውድድር ክትከውን ከም ዘብቅዑ ይፍለጥ። ሃገራዊት ጋንታ ኣትሌቲክስ ኤርትራ ኣብ ናይ ፍርቂ ማራቶን ውድድር ንዝሓለፈ 7 ዓመታት ብተኸታታሊ ካልኣይ ደረጃ ብምሓዝ ተሸላሚት ብሩር መዳልያ ምንባራ ይፍለጥ። እዚ ከምዚ ኢሉ እንከሎ፣ ካብ 8 ክሳብ 29 መጋቢት ኣብ ኣልጀርያ ብዝተኻየደ ኣህጉራዊ ውድድራት ልዕሊ 10 ዋንጫን ሓያሎ ናይ ክብሪ ማልያታትን ዝዓተረት ሃገራዊት ጋንታ ቅድድም ብሽክለታ ኤርትራ ናብ ሃገራ ኣብ ዝተመልሰትሉ ድሙቕ ኣቀባብላ ተገይሩላ። እታ ሃገራዊት ጋንታ ብዘይካቲ ኣብ ዓበይቲ ጎደናታት ኣስመራ ዝተገብረላ ምዉቕ ኣቀባብላ፣ ኣብ ቤት ጽሕፈት ኮሚሽን ስፖርት ኤርትራ ወግዓዊ ናይ ምቕባል ስነ ስርዓት ተኻይዱላ። ኣብቲ ላዕለዎት ሓለፍቲ ኮሚሽን ስፖርትን ሃገራዊ ፌደሬሽን ብሽክለታ ኤርትራን ዝተረኽብሉ ስነ ስርዓት፣ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ኩሎም ኣባላት እታ ጋንታ ስሞምን ስም ሃገሮምን ብኽብሪ ንምጽዋዕ ንዘርኣይዎ ልዑል ተወዳዳርነትን ዘመዝገብዎ ዓበይቲ ዓወታትን ዮሃና ድሕሪ ምባል፣ መንግስቲ ንስፖርት ልዑል ቆላሕታ ሂቡ ዝያዳ ንምምዕባሉ ኣበርቲዑ ይሰርሕ ከም ዘሎ ኣረጋጊጹ። ኣሰልጣኒ ናይታ ሃገራዊት ጋንታ ኣቶ ሙሉጌታ ሰመረ፣ ከምኡውን ተቐዳደምቲ በረኸት የማነን መኽሰብ ደበሳይን ብወገኖም፣ ኣሚኑ ንዝለኣኾም ህዝብን መንግስትን ብድሙቕ ዓወታት ክኽሕስዎ ብምብቅዖም ሓበን ከም ዝስምዖም ብምግላጽ፣ ንቐጻሊ እውን ኤርትራ ኣብ ቅድድም ብሽክለታ ኣፍሪቃን ዓለምን ንዘለዋ ደረጃን ክብርን ንምዕቃብን ንምብራኽን ብዝለዓለ ከም ዝጽዕሩ ሓቢሮም። ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ በረኸት የማነ፣ ኣማኑኤል ገብረዝጋብሄር፣ ኤልያስ ኣፈወርቂ፣ ዮናስ ተኸስተን ኣሮን ደብረጽዮንን ኣሰሊፋ እያ ኣብ ኣህጉራዊ ውድድራት ኣልጀርያ ተሳቲፋ።